ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 8 ነሓሰ ፍርቂ መዓልቲ ፈረቓ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስተ ዜና። ብ4 ነሓሰ ዝተኸፍተ ፌስቲቫል ኤርትራ ኣብ ሕቡራት መንግስታት ኣሜሪካ ትማሊ ብዓወት ተዛዚሙ። ኣብ ዞባ ማእከል ኣብ ወፍሪ ልምዓት ዝተሳተፉ ዘለዉ ኣባላት ሓይልታት ምክልኻል ናይ ምዝንጋዕ መደባት ተኻይዱ። ኣብ ንኡስ ዞባ ደቡብ ደንከል ምምሕዳር ከባቢ ረሓይታ መስመራት ጽሩይ ዝስተ ማይ ተዘርጊሑ። ወታደራዊ ህላወ ኣሜሪካ ኣብ ዞባ ማእከላይ ምብራቕ ንዞባዊ ጸጥታ ኣብ ሓደጋ ዘእቱ ምዃኑ ኢራን ኣጠንቂቓ። ኣብ ሄይቲ ጸጥታዊ ቅልውላው ዘስዓቦ መጠን ጭውያ ኣብ ዝሓለፈ ሽዱሽተ ኣዋርሕ ከም ዝዓረገ ተገሊጹ። ኣብ ፖርቱጋል ተኸሲቱ ዘሎ ሓደጋ ባርዕ መሮር ኣብ ኣከባቢ ከቢድ ዕንወት የውርድ ከም ዘሎ ተሓቢሩ። ናብ ዝርዝሩ ክንሰግር፣ ፌስቲቫል ኤርትራ ኣብ ሕቡራት መንግስታት ኣሜሪካ ትማሊ 7 ነሓሰ ብዓወት ተዛዚሙ። ካብቲ ቦታ ንዝበጽሓና ሓበሬታ ኣዲብ ዓብዱ ከቕርቦ እዩ። ቅያ ስጡም መስርዕ ብዝብል ቴማ ብ4 ነሓሰ ኣብ ከተማ ሲያትል ብወግዒ ዝተኸፍተ ፌስቲቫል ኤርትራውያን ነበርቲ ሕቡራት መንግስታት ኣሜሪካ ናብ 7 ነሓሰ ኣብ ዘውግሕ ለይቲ ብልዑል ድምቀት ተዛዚሙ። ናይ ሎሚ ዓመት ፌስቲቫል ብውዳቤታት ዝተዳለወ ንታሪኽ ብረታዊ ቃልስና ዘንጸባርቕ ቁሸት ገድሊ፣ ንጥንታዊ ታሪኽ ኤርትራ፣ ባህልን መንነትን፣ መኸተ ተጻብኦታትን ንጥፈታት ህዝባዊ ዲፕሎማስን መራኸቢ ብዙሓንን ዘንጸባርቕ ቁሸታት፣ ደንበ ህጻናት፣ ሞያዊ ኣስተምህሮታት፣ ዘተ ኣብ ሃገራዊ ጉዳያትን ህልው ኩነታትን፣ ከምኡውን ኣማኢት መንእሰያት ዘሳተፈ ስፖርታዊ ንጥፈታት ዘጠቓለለ እዩ ነይሩ። ኣብ ዓምዲ ሞያዊ ኣስተምህሮታት ድማ መራኸቢ ብዙሃንን ውህደት ኣፍሪቃን ብዝብል ኣርእስቲ ኣብ ዝተኻየደ ሓበራዊ ዘተ፣ ኣፍሪቃ ነቲ ብምዕራባዊ ዓለም ዝተዓብለለን ንረብሓ ምዕራባውያን ጥራይ ዘገልግልን ስርዓተ መራኸቢ ብዙሃን ክምክት ብቕዓት ዘለዎን ታሪኽ ኣፍሪቃ ብኣፍሪቃውያን ንምዝንታው ዝሕግዝን መተካእታ ስርዓተ መራኸቢ ብዙሃን ንምምዕባል ክካየድ ኣብ ዘለዎ ጻዕርን ምትሕግጋዝን ዝምልከት ሰፊሕ ዘተ ተኻይዱ። ብዘይካዚ፣ ኣብ ምቅርራብ ተምሃሮን ኮሌጅን ላዕለዋይ ደረጃ ትምህርትን፣ ትሕዝቶ ዋኒንን ገዛውቲ፣ ከምኡውን ምህዞን ምምዕባል ቁጠባዊ ዋኒንን ዘተኮረ፣ ንምዕባለ መንእሰያትን ምዕዋት ቁጠባዊ መደባትን ዝምልከት ኣስተምህሮታት ተዋሂቡ። ፈጻሚ ጉዳያት ኤምባሲ ኤርትራ ኣቶ ብርሃነ ገብረሂወት ኣብ ዘቕረቦ መዕጸዊ ቃል፣ እቲ ዓመታዊ ሃገራዊ ምትእኽኻብ ብጭውነት፣ ፍቕሪ፣ ስኒት፣ ሓድነትን ስልጡን ኣገባብን ምክያዱ ዮሃና ድሕሪ ምባል፣ ህዝቢ ብፍላይ ድማ መንእሰያት ንዘርኣይዎ ሓያል ኒሕን ሃገራውነትን ሞጊሱ። ኣቦ መንበር ኣዋሃዲ ሽማግለ ፌስቲቫል ኣቶ ኤፍሬም መሓሪ ብወገኑ፣ ነዚ ገዚፍ ሎጂስቲካዊ ስራሕ ዝጠለበን ብኣሽሓት ዝቑጸሩ ዜጋታት ዘሳትፍን ዓቢ ፌስቲቫል ኣብ ምድላውን ምክያድን ንዝነጠፉ ዜጋታትን ወጻእተኛታትን፣ ከምኡውን ምምሕዳር ከተማ ታኮማን ሲያትል ዋሽንግተንን ምስጋና ኣቕሪቡ። ኣቦ ወንበር ሓይሊ ዕማም ህዝባዊ ዲፕሎማሲ ፕሮፌሰር ኢሳያስ ተስፋማርያም ድማ፣ ስርሓት ህዝባዊ ዲፕሎማስን መራኸቢ ብዙሓንን ተጠቒምካ ኣብ ዝግበር ምልውዋጥ ሓበሬታ፣ ረቂቕ ሓይሊ ቴክኖሎጂ ብምጥቃም፣ ጥንታውን ዘመናውን ታሪኽ ኤርትራ ንምልላይ ዘለዎ ጽልዋ ብምዝርዛር፣ ኣብ ኩሉ ከባቢታት ኣሜሪካ ዝርከባ ሓይልታት ዕማም ኣንቢረንኦን ዘለዋ ድልዱል ሰረት ተጠቒመን፣ ምስሊ ሃገር ንምኹላዕን ኣብ ልዕሊ ኤርትራን ኤርትራውያንን ዝግበር ዘይርትዓውን ዘይፍትሓውን ጸቕጢ ንምቅላስን እዋኑ ስለ ዝኾነ፣ ዘሎ ዕቑር ዓቕሚ መንእሰያት ኣኽቲትና ክንሰርሓሉ ተላብዩ። ኣብ መዛዘሚ ስነ ስርዓት ብትሕዝቶን ኣቀራርባን ጸብለልታ ንዘርኣያ ቁሸት ፌስቲቫል፣ ኣብ ስፖርታዊ ውድድራት ንዝተዓወታ ጋንታታት፣ ከምኡውን ፌስቲቫል ንምዕዋት ፍሉይ ኣበርክቶን ዝገበሩ ዜጋታትን ኣዕሩኽ ወጻእተኛታትን ሽልማት ተዓዲሉ። ኣብ ዞባ ማእከል ነበርቲ ንኡስ ዞባታት በሪኽን ጋላ ነፍሕን ኣብ ወፍሪ ልምዓት ዝሳተፉ ዘለዉ ኣባላት ሓይልታት ምክልኻል ኤርትራ ብ5ን 6ን ነሓሰ ናይ ምዝንጋዕ መደባት ወዲቦም። ብ6 ነሓሰ ኣብ ንኡስ ዞባ በሪኽ ምምሕዳራት ከባቢ ዓዲ ተኽላይን ዓዲ ቢደልን ኣብ ዝተወደበ ናይ ምዝንጋዕን ምሳሕን እንግዶት ኣመሓዳሪ እቲ ንኡስ ዞባ ኣቶ ተስፉ ፍስሃጽዮን ኣብ ዘስምዖ ቃል፣ ንሰላም፣ ርግኣትን ሉዓላውነትን ሃገርና ኣብ ቅድመ ግንባር ተሰሊፎም ዘኹርዕ ጅግንነት ዝፈጸሙ ኣባላት ሓይልታት ምክልኻል ክብሪ ይኹኖም ድሕሪ ምባል፣ ኣብ ምዕቃብ ማይን ሓመድን ዘሰላስልዎ ዘለዉ መደባት እውን መርኣያ ዝቖሙሉ ህዝባዊ ዕላማ ከም ዝኾነ ብምግላጽ ብስም ነበርቲ ኣመስጊኑ። ኣመሓደርቲ ከባቢታት ዓዲ ተኽላይን ዓዲ ቢደልን ንኤሪና ኣብ ዝሃብዎ ሓበሬታ፣ ኣባላት ክፍላተ ሰራዊትን 31 29 ኣብ ምዕቃብ ማይን ሓመድን፣ ምስራሕ ዛላን ከትርታትን፣ ከምኡውን ምጽጋን ናይ ሓመድ ጽርግያ ኣድማዒ ስራሕ ከም ዝዓመሙ ብምጥቃስ፣ ዛጊት ብድምር ልዕሊ 20,000 ፈልስታት ብምትካል ዘሐብን ስራሕ ከም ዝዓመሙ ገሊጾም። ነበርቲ ብወገኖም በብከባቢኡ ዝተተኽለ ፈልስታት ጸዲቑ ኣብቲ ዝድለ ደረጃ ክሳብ ዝበጽሕ ግቡእ ሓለዋን ክንክንን ከም ዝገብሩሉ ኣረጋጊጾም። እዚ ከምዚ ኢሉ እንከሎ፣ ነበርቲ ዓዲ ቀውን ብ5 ነሓሰ ኣብ ህንጸት ዲጋ ተዋፊሮም ንዝርከቡ ኣባላት ሓይልታት ምክልኻል ክፍለ ሰራዊት 19 ናይ ምሳሕን ምዝንጋዕን መደብ ወዲቦም። ብምትሕብባር ሓይሊ ባሕሪ እዚ ደቡብን ክኢላታት ምምሕዳር ንኡስ ዞባ ደቡብ ደንከልን ኣብ ምምሕዳር ከባቢ ራሓይታ መስመራት ጽሩይ ዝስተ ማይ ተዘርጊሑ። ኣብ ዝተገብረ ስነ ስርዓት መመረቕታ ኣመሓዳሪ ንኡስ ዞባ ደቡብ ደንከል ኣቶ ብርሃነ መዝገበ ኣብ ዘስምዖ ቃል፣ ህዝቢ ብሓፈሻ ኣብ ርሑቕ ገጠራት ዝነብር ድማ ብፍላይ ተጠቃሚ መሰረታዊ ማሕበራዊ ኣገልግሎታት ንክኸውን ቀጻሊ ጻዕሪ ክካየድ ምጽንሑ ብምጥቃስ፣ እዚ ኣብ ምምሕዳር ከባቢ ራሓይታ ተገይሩ ዘሎ ምስፋሕ ቀረብ ኣገልግሎት ማይ ናቱ መቐጸልታ ከም ዝኾነ ሓቢሩ። ኣወሃሃዲ ናይቲ ስራሕ ተለንተ መንደር ሰመረ ብወገኑ፣ ካብ ፎራሽ ናብ ራሓይታ፣ ራስ ዱሜራ፣ ጋሕሮን ቡሪን 32 ኪሎ ሜተር ዝዝርጋሕ ሻምብቆታት ማይ ከም እተገጣጠመ፣ ከምኡውን ኣብ ዱሜራ ክልተ፣ ኣብ ራሓይታ ክልተ፣ ኣብ ጋሕሮ ኣርባዕተ፣ ኣብ ቡሪ ድማ ሓደ መዐደሊ ነቑጣታት ምትዕርራይ ክግበረሉ ከሎ፣ ናብ ኣባይቲ እውን መስመራት ከም እተዘርግሐ ኣፍሊጡ። ተጠቀምቲ ንኤሪና ኣብ ዝሃብዎ ሓበሬታ፣ እቲ ስራሕ ንዝጸንሖም ኣገልግሎት ዘስፍሕን ዝያዳ መሰርሆ ዝህብን ከም ዝኾነ ጠቒሶም፣ ብውሕሉል ኣገባብ ከም ዝጥቀሙሉ ኣረጋጊጾም። ኣብ ንኡስ ዞባ ኣስማጥ ኣገልግሎት ጥዕና ንምስፋሕ ኮም ብዝወሰዶ ተበግሶ፣ ኣብ ምምሕዳር ከባቢ ሸጋሊ መደበር ጥዕና ተኸፊታ። እዛ ድሮ ኣገልግሎት ዝጀመረት መደበር ጥዕና ንዓድታት ሸጋሊ፣ ኣክዋር፣ ሓዋጺን ምልምልታን ከተገልግል እያ። ህዝቢ ኣገልግሎት ጥዕና ክረክብ ልዕሊ 5 ሰዓታት ክጓዓዝ ምጽንሑ ዝሓበረ ኣመሓዳሪ ምምሕዳር ከባቢ ሸጋሊ ኣቶ መሓመድ ዑመር ዑስማን፣ ምስራሕ ናይዛ መደበር ንዝጸንሐ ጸገማት ኣቃሊልዎ ከም ዘሎ ገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ በየነ ዑቕባስላሴ ብግዲኡ፣ እታ መደበር ጥዕና ክኢላታት ጥዕናን መሰረታዊ መሳርሒታትን ተዋዲዱላ ከም ዘሎ ብምብራህ፣ ዛጊት ዘይተማልአ መሳርሒታት በብግዜኡ ንምምላእ ጻዕርታት ከም ዝካየድ ሓቢሩ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣደም ድማ፣ ህዝቢ ምምሕዳር ከባቢ ሸጋሊ ገንዘቡን ጉልበቱን ኣወሃሂዱ ዝሰርሓ መደበር ጥዕና ሓሙሽተ ክፍልታት ዓይኒ ምድሪ ቀጽሪ ዘጠቓለለት ምዃና ጠቒሱ፣ ጸገማት ነበርቲ ኣብ ምቅላል ዝህልዋ ኣበርክቶ ልዑል ምዃኑ ገሊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ወታደራዊ ህላወ ኣሜሪካ ኣብ ዞባ ማእከላይ ምብራቕ ንዞባዊ ጸጥታን ምርግጋእን ኣብ ሓደጋ ዘእቱ ምዃኑ ኢራን ደጊማ ኣጠንቂቓ። ሃገሩ ንንጥፈታት ኣሜሪካ ኣብቲ ዞባ ብትሪ ከም እትቃወሞን ከም እትምክቶን ዝገለጸ ሚኒስትሪ ጉዳያት ወጻኢ ኢራን፣ ካልኦት ሃገራት ናይቲ ዞባ ተቓውሞአን ከስምዓ ጸዊዑ ኣሎ። ኣሜሪካ ከም ኣካል ናይቲ ወታደራዊ ህላወኣ ንምውሓስ እተካይዶ ምንቅስቓስ፣ ኣብ ዞባ ማእከላይ ምብራቕ ተወሰኽቲ ኣባላት ሰራዊትን ኣጽዋርን ተዋፍር ከም ዘላ እዩ ዝግለጽ። ነቲ ጥሙሕ ንምውሓስ ኣብዚ እዋን እዚ ልዕሊ 3,000 ተወሰኽቲ ወታደራት ናብ ቀይሕ ባሕሪ ከም እትልእኽ ድማ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ ኣሎ። ኣሜሪካ ካብ 2003 ኣብ ዒራቕ ተካይዶ ዘላ ወታደራዊ ወፍሪ ካብ ቀንዲ ጠንቅታት ጸጥታዊ ቅልውላው እታ ሃገር ኮይኑ ከም ዘሎ ጸብጻባት የረድኡ። ኣብ ሄይቲ ተፈጢሩ ዘሎ ጸጥታዊ ቅልውላው ዘስዕቦ መጠን ጭውያ ኣብ ዝሓለፈ ሽዱሽተ ኣዋርሕ ከም ዝዓረገ ጸብጻባት ውድብ ሕቡራት ሃገራት ገሊጾም። ብመሰረት እቶም ጸብጻባት ኣብ ውሽጢ ፍርቂ ዓመት ናይ 2023 ጥራይ ልዕሊ 300 ሰባት ከም እተጨውዩ፣ እዚ ድማ ምስቲ ኣብ ሙሉእ ዓመት 2022 ዝተፈጸመ ተመሳሳሊ ገበናት ከም እተመዓራረየ ተፈሊጡ። እቲ ተርእዮ ብፍላይ ኣብ ርእሰ ከተማ ፖርት ኦ ፕሪንስ ብዝኸፍአ መልክዑ ይካየድ ከም ዘሎ ናይ ቀረባ ተዓዘብቲ ሓቢሮም። ብሰንኪ እቲ ጸጥታዊ ጸገማት ኣብታ ከተማ ዝርከቡ ትካላት ጥዕና ዝርከብዎም ሓያሎ መንግስታዊ ትካላት ንጥፈታቶም ከቋርጹ ከም እተገደዱ ተፈሊጡ ኣሎ። ዝዓበየ ክፋል ካሪብያናዊት ሃገር ሄይቲ ኣብ ትሕቲ ዕጡቓት ጉጅለ ወዲቑ ብምህላዉ፣ ጭውያን ካልእ ገበናትን መሊሱ ክገድድ ከም ዝኽእል ይግለጽ። ኣብታ ሃገር ክካየድ ዝጸንሐ ግዳማዊ ምትእትታዋት ካብ ጠንቅታት ናይቲ ተርእዮ ምዃኑ ጸብጻባት ይሕብሩ። ሃገራት ምዕራብ ነዚ ሕጂ ተኸሲቱ ዘሎ ቅልውላው ንምህዳእ ሓድሽ ወተሃደራዊ ተልእኾ ከካይዳ መዲበን ብምህላወን፣ ሄይቲ ክትወጽኦ ናብ ዘይትኽእል ዓዘቕቲ ከይትሽመም ስግኣት ኣሎ። ኣብ ሰፊሕ ክፋል ፖርቱጋል ተኸሲቱ ዘሎ ሓደጋ ባርዕ መሮር ኣብ ኣከባቢ ከቢድ ዕንወት የውርድ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ'ቲ ገና ኣብ ትሕቲ ቁጽጽር ዘይወዓለ ባርዕ ዛጊት ልዕሊ 7,000 ሄክታር ጫካ ከም እተሃሞኸ ክግለጽ እንከሎ፣ ነበርቲ 19 ዓድታት ከም እተመዛበሉ ተሓቢሩ። ነቲ ባርዕ ንምግታእ ብነፈርቲ ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ዛጊት ኣብ ትሕቲ ቁጽጽር ክኣቱ ከም ዘይከኣለ ተገሊጹ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ነቲ ባርዕ መሊሱ የጋድዶ ከም ዘሎ ሰብ መዚ ስርሒት ምድሓን ህይወት ፖርቱጋል ሓቢሮም። ኣብ ገለ ከባቢታት ፖርቱጋል መጠን ዋዒ ልዕሊ 46 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ኣብ ታሪኽ እታ ሃገር ዝለዓለ ምዃኑ ጸብጻባት ይጠቕሱ። ስጳኛ ኣብ እትርከበን ካልኦት ሃገራት ኤውሮጳ እውን ክቱር ዋዒ ዝጠንቁ ሓደጋታት ባርዕ ተኸሲቱ ከም ዘሎ ይግለጽ። ትማሊ 7 ነሓሰ ኣብ ደቡባዊ ምዕራብ ፓኪስታን ብዝተኻየደ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ብሰንኪ'ቲ መጥቃዕቲ ዝበዝሑ ሰላማውያን ዝኾኑ ብውሕዱ 12 ሰባት ከም እተቐትሉ ሰብ መዚ ጸጥታ ፓኪስታን ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ተደጋጋሚ መጥቃዕትታት ዘካይድ ዘሎ ሽበራዊ ዳዕሽ ክኸውን ከም ዝኽእል ይእመት። እቲ ዕጡቕ ጉጅለ ኣብ መወዳእታ ዝሓለፈ ወርሒ ሓምለ ኣብታ ሃገር ብዘካየዶ ሽበራዊ መጥቃዕቲ ልዕሊ 60 ሰባት ከም እተቐትሉ ይዝከር። ሩስያ ኣብ መወዳእታ ናይዚ ሒዝናዮ ዘለና ሰሙን ናብ ወርሒ መንኮርኮር ክትልእኽ ምዃና ኣፍሊጣ። እዚ ናይ መጽናዕትን ምርምርን ተልእኾ ሩስያ ድሕሪ እቲ ኣብ 1976 ናብ ወርሒ ዘካየደቶ ጉዕዞ ናይ ፈለማ ክኸውን እዩ። እዛ ዝመጽእ 11 ነሓሰ እትብገስ 800 ኪሎ ዝኽብደታ መንኮርኮር ንመጽናዕቲ ዝኸውን ቅምሶ ሓመድ ካብ ወርሒ ክትልእኽ ትጽቢት ይግበር። እዚ ሓድሽ ተልእኾ ተወንዚፉ ንዝጸንሐ ሩስያ ናብ ወርሒ እትገብሮ ተልእኾታት ከበራብሮ ከም ዝኽእል ይእመት። ሓይልታት ባሕሪ ፈደረሽን ሩስያን ህዝባዊት ሪፓብሊክ ቻይናን ምስ ክፍለ ሃገር ኣላስካ ናይ ሕቡራት መንግስታት ኣሜሪካ ኣብ ዝዳወብ ኣህጉራዊ መስመራት ማይ ዘካየድዎ ኮለላን ዳህሳስን ኣብ ኣሜሪካ ሕቶታት ኣለዓዒሉ። ቤት ጽሕፈት ምክልኻል ኣሜሪካ ፔንታጎን ነቲ ንዞባ ኦክስተስ ናይ ሩስያን ኣላስካን ኣብ ዘራኽብ ኣህጉራዊ መስመር ማይ ንዝጓዓዝ ዝነበረ ቃፍላይ መራኽብ ሩስያን ቻይናን ንምክትታል ብውሕዱ 11 መራኽብ ከም እተዋፈራ ኣነጺሩ። ሓይልታት ባሕሪ ሩስያን ቻይናን ኣብቲ ከባቢ ከምዚ ዝበለ ሓበራዊ ምንቅስቓስ መራኽብ ኲናት ከካይዱ ናይ ፈለማ ምዃኑ ዝጠቐሱ ጸብጻባት፣ ናብ ኣሜሪካ ዝቐንዐ ቀጥታዊ መልእኽቲ ከም ዘመሓላልፍ የረድኡ። እንተኾነ ግን፣ መንግስቲ ቻይና እቲ ስጉምቲ ንቡር ናይ ኮለላን ዳህሳስን ንጥፈት ምዃኑ ብምጥቃስ፣ ንኻልእ ሃገር ዘነጻጸረ ከም ዘይኮነ ብምሕባር ንክሲ ኣሜሪካ ነጺግዎ። ሚኒስትሪ ጉዳያት ወጻኢ ሩስያ ብወገኑ፣ ክልቲኦም ሓይልታት ባሕሪ ኣብ ሰላማዊ ውቅያኖስ ዘካየድዎ ናይ ኮለላን ዳህሳስን ንጥፈታት ብዝሓየለ መልክዑ ከም ዝቕጽሎ እዩ ኣፍሊጡ ዘሎ። ኣሜሪካ ብጉዳይ ኲናት ዩክሬንን ናይ ምስፍሕፋሕ ጥሙሕ ኪዳን ሰሜን ኣትላንቲክን ምስ ፌደሬሽን ሩስያ ብጉዳይ ደሴት ታይዋንን ምትእትታው ኣብ ዞባ ኢንዶ ፓሲፊክን ድማ ምስ ህዝባዊት ሪፓብሊክ ቻይና ተተፋኒና ከም ዘላ ዝፍለጥ እዩ። ሃገራት ምዕራብ ኲናት ዩክሬን መመሊሱ ንኽብእስ ዘለወን ኣጀንዳ ንምስማር ንሰራዊት ዩክሬን ዝገብርኦ ሓገዝ ብዝሓየለ መልክዑ ቀጺለንኦ ከም ዘለዋ ተቓሊሑ። እዚ ዝተገልጸ ፈረንሳ ናይ ነዊሕ ርሕቀት ሚሳይል ንዩክሬን ከም ዝሃበት ብ6 ነሓሰ ድሕሪ ምሕባራ እዩ። እቲ ዘመናዊ ኣጽዋር ኣካል ናይቲ ፈረንሳ ኣብ ወርሒ ግንቦት ንዩክሬን ክትገብሮ መብጽዓ ካብ ዝኣተወትሉ ወታደራዊ ደገፍ ምዃኑ ተገሊጹ። ሰራዊት ዩክሬን ነቲ ሚሳይላት ድሮ ኣብ ኣገልግሎት ከውዕሎ ከም ዝጀመረ ዝጠቐሱ ሰብ መዚ ሩስያ፣ ፈረንሳ በቲ መጥቃዕቲ ናይ ዝወርድ ክሳራታት ተሓታቲት ምዃና እዮም ዝገልጹ ዘለዉ። እዚ ሃገራት ምዕራብ ንዩክሬን ዝገብርኦ ዘለዋ ናይ ዘመናዊ ኣጽዋር ደገፍ፣ ነቲ ኣቐዲመን ክገብርኦ ዝጸንሓ ደገፍ ናብ ሓድሽ ምዕራፍ ብምስግጋር፣ ነቲ ኣብ ለካቲት 2022 ዝተወልዐ ግጭት ዘጋድድ ምዃኑ ተሓቢሩ። መንግስቲ ሩስያ እቲ ንዩክሬን ዝግበር ዘሎ ግዙፍ ወታደራዊ ደገፍ ካብ ምንዋሕ ናይቲ ግጭትን ምብኣስ ዘውርዶ ክሳራታትን ሓሊፉ ኣብ ባይታ ዘምጽኦ ፋይዳ ከም ዘየለ እዩ ብተደጋጋሚ ክግለጽ ጸኒሑ። ኣብ ህዝባዊት ሪፓብሊክ ቻይና ተኸሲቱ ዘሎ ህቦብላዊ ማዕበል ዶክስሪ ዘውርዶ ክሳራታት ከም ዝዛየደ ማዕከናት ዜና ኣቃሊሐን። እቲ ህቦብላዊ ማዕበል ኣብ ዝሓለፈ ሳልስቲ ብሰሜናዊ ክፋል ቻይና ኣብ ዝሓለፈሉ ኣብ ዞባ ሂቢ ብዘስዓቦ ብብርቱዕ ዝናብን ህቦብላን ዝተሰነየ ማዕበል ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ባህርያዊ ሓደጋ ብውሕዱ 10 ሰባት ክሞቱ ከለዉ፣ 18 ደሃዮም ጠፊኡ ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ህቦብላዊ ማዕበል ዶክስሪ ኣብ ዝሓለፈ ወርሒ ሓምለ ብዘስዓቦ ሓደጋታት ዕልቕልቕ ብውሕዱ 140 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ብመሰረት ጸብጻባት ሲቪላዊ ድሕነት ቻይና፣ በቲ ባህርያዊ ሓደጋ ልዕሊ 130 ሚልዮን ሰባት ብኣሉታ ተጸልዮም ኣለዉ። ዜና ቅድሚ ምዝዛምና ኣርእስታቱ ክደግመልኩም። ብ4 ነሓሰ ዝተኸፍተ ፌስቲቫል ኤርትራ ኣብ ሕቡራት መንግስታት ኣሜሪካ ትማሊ ብዓወት ተዛዚሙ። ኣብ ዞባ ማእከል ኣብ ወፍሪ ልምዓት ንዝሳተፉ ዘለዉ ኣባላት ሓይልታት ምክልኻል ናይ ምዝንጋዕ መደባት ተኻይዱ። ኣብ ንኡስ ዞባ ደቡብ ደንከል ምምሕዳር ከባቢ ራሓይታ መስመራት ጽሩይ ዝስተ ማይ ተዘርጊሑ። ወታደራዊ ህላወ ኣሜሪካ ኣብ ዞባ ማእከላይ ምብራቕ ንዞባዊ ጸጥታ ኣብ ሓደጋ ዘእቱ ምዃኑ ኢራን ኣጠንቂቓ። ኣብ ሄይቲ ጸጥታዊ ቅልውላው ዘስዓቦ መጠን ጭውያ ኣብ ዝሓለፈ ሽዱሽተ ኣዋርሕ ከም ዝዓረገ ተገሊጹ። ኣብ ፖርቱጋል ተኸሲቱ ዘሎ ሓደጋ ባርዕ መሮር ኣብ ኣከባቢ ዕንወት የውርድ ከም ዘሎ ተሓቢሩ። ዜና ብተዛዚሙሉ ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።